ሰላም ሰላም ዝኸበርኩም ተኸታተልትና፣ ስመይ ሰላም ሳይሞን ይበሃል። ሎም መዓልቲ እምበኣር ሓበራዊ ዳህሳስ ዓለማዊ ስነ ሓሳባት ከም በዓል ዲሞክራሲ፣ ሶሻሊዝም ከምኡውን ኮሚኒዝም ኣተገባብረአን ኣብ ዝተፈላለየ ሃገራት ክንርኢ ኢና። ምሳኹም ዘለኹ ሰላም ሳይሞን እዩ። ቅድሚ ምጅማርና ድሕረ ባይታ ናይዚ ሎም መዓልቲ ክገልጸልኩም ተዳልየ ዘለኹ ክንርኢ ኢና። ሃገራት ብተለምዶ ንሓደ ስነ ሓሳብ ብጥብቂ ኣብ ክንዲ ዝጸንዓ ብዝተሓዋወሰ ስነ ሓሳባት እየን ዝከታተላ ማለት እዩ። ንኣብነት ሓንቲ ሃገር ዲሞክራሲያዊት እያ እንዳበልካያ ካልእ እውን ናይ ኮሚኒዝም ወይ ናይ ሶሻሊዝም ስነ ባህርያት እውን ክተርኢ ትኽእል እያ ማለት እዩ። ስለዚ ነፍሲ ወከፍ ስነ ሓሳብ ኣብ ምሕደራ ክሳብ ክንደይ ጽልዋ ከም ዘለዎ፣ ነፍሲ ወከፍ ህዝቢ ድማ ፍሉይ ዝኾነ ታሪኻዊ፣ ባህላዊ፣ ቁጠባዊ ረቑሓታት እውን ይምርኮስ ማለት እዩ። ነዞም ስነ ሓሳባት እዚኣቶም ድማ ንምርዳእ መንግስታዊ ናጽነት፣ ማዕርነት፣ ፍትሒ፣ ቁጠባዊ ብልጽግናን ብኸመይ ከም ዘመዛዝኑን ርድኢት ክህበኩም እየ ማለት እዩ። ስለዚ እታ ቀዳመይቲ ንጅምረላ ዲሞክራሲ እያ። ስለዚ ኣብዘን ሓሳባት እዚአን ድማ ትርጉም ንኣብነት ዲሞክራሲ እንታይ እዩ፣ ቀንዲ መትከላተን እንታይ እዩ፣ ብድሆታት ናተን ጽቡቕን ሕማቕን ነገር ከ እንታይ እዩ ዝብል ሓሳባት እውን ክንርኢ ኢና። እታ ቀዳመይቲ እንሪኣ ስነ ሓሳብ ዲሞክራሲ ኮይና፣ ኣብ ዲሞክራሲ ድማ ትርጉሙ እንታይ እዩ፣ ቀንዲ መትከላት እንታይ እዩ፣ ብድሆታት ናይ ዲሞክራሲ ከ እንታይ ይመስል፣ ኣብ መጨረሻ ድማ ኤግዛምፕልስ ወይ ድማ ኣብነታት ናይዘን ስነ ሓሳባት ዝኽተላ ሃገራት ድማ ክንርኢ ኢና ማለት እዩ። ስለዚ እታ ቀዳመይቲ ትርጉም ዲሞክራሲ ማለት ስልጣን ኣብ ኢድ ህዝቢ ዝተዋህበ ኮይኑ ሓደ መንግስቲ እዩ ዘሎ። ብተለምዶ ድማ ብዝተመረጹ ተወከልቲ ኣቢሉ እዩ ዝመሓደር ማለት እዩ። ስለዚ ኣብ ፖለቲካዊ ናጽነት ይኹን ልዕልና ሕግን ውልቃዊ መሰላትን ዘተኮረ ዲሞክራሲ ይበሃል ማለት እዩ። ስለዚ እተን ቀንዲ ነገራት ክንርድአን ዘለና ልዕልና ሕግን ውልቃዊ መሰላትን ዝተሓለወ እዩ ኣብ ዲሞክራሲ ማለት እዩ። ስለዚ ቀንዲ መትከላት ናይ ዲሞክራሲ ኸ እንታይ እዩ ንዝብል ሓሳብ ድማ ቀዳማይ ፖለቲካዊ ናጽነት ከም ሓደ ቀዳማይ መትከል ናይ ዲሞክራሲ ይኸውን ማለት እዩ። ዜጋታት ናይ ምምራጽ ይኹን ናይ ርእይቶ ምግላጽ ከምኡውን ኣብ ፖለቲካዊ መስርሕ ምስታፍ መሰል ኣለዎም። እታ ካልኣይቲ ቀንዲ መትከል ናይ ዲሞክራሲ ድማ ልዕልና ሕጊ። ሕጊ ኣብ ኩሎም ዜጋታት ብማዕረ ይትግበሩ፣ ፍትሕን ተሓታትነትን ድማ የረጋግጹ ማለት እዩ። ስለዚ ንፍትሕን ተሓታትነትን ሓደ መንግስቲ ዘይኮነ ወይ ሓደ ግለሰብ ዘይኮነ እቲ ሕጊ ንባዕሉ እዩ ዘረጋግጽ ማለት እዩ። ስለዚ ብዙሕነት ድማ ሓደ ካብቲ ቀንዲ መትከል ናይ ዲሞክራሲ እዩ። ዝተፈላለዩ ጉጅለታት ነናቶም ኣረኣእያ ሒዞም ይቐርቡ እሞ ኣብቲ ዋጋ ዝሃቦም ኣብ ምሕደራ ድማ ድምፂ ኣለዎም እዞም ጉጅለታት እዚኦም ማለት እዩ። ስለዚ ብዙሕነት ሓደ ቀንዲ መትከል ናይ ዲሞክራሲ ይኸውን። መጨረሻ ድማ ሲቪላዊ ናጽነት ወይ ድማ ግላዊ ናጽነት ማለት እዩ። እዚ ኸዓ ናጽነት ናይ ምዝራብ፣ ናጽነት ናይ ፕረስ፣ ናጽነት ናይ ሃይማኖት ምእካብን ይሕሎ ማለት እዩ። ስለዚ እዚአን ኣርባዕተ መትከላት ናይ ዲሞክራሲ ይመስላ። ሕጂ ንሪኦ ድማ ፍልልያት። ኣብ ዲሞክራሲ ክልተ ዓይነት ዲሞክራሲ እዩ ዘሎ። ቀዳማይ ቀጥታዊ ዲሞክራሲ፣ እቲ ካልኣይ ድማ ተወካሊ ዲሞክራሲ ይበሃል። እቲ ቀጥታዊ ዲሞክራሲ ዝበሃል ዜጋታት ብቐጥታ ካብ ሕግታትን ፖሊሳታትን ድምጾም ይህቡ ማለት እዩ። እቲ ካልኣይ ድማ ተወካሊ ዲሞክራሲ ይበሃል። እዚ ድማ ዜጋታት ብስሞም ንዕኦም ወኪሉ ውሳነታት ንኽወስዱ ወከልቲ ይመርጹ እሞ እዚኦም ድማ ኣብነታት ክንጠቕሰን ንኽእል ዩናይትድ ኔሽንስ ከምኡውን ካናዳ ሓንቲ ሓንቱት ካብተን ጽቡቕ ኣብነት ናይ ዲሞክራሲ እየን ማለት እዩ። ስለዚ ኣብ መጨረሻ ድማ ክንሪኦ ዘለና ብድሆታት ናይ ዲሞክራሲ። ጽቡቕ እዩ ዝመስል ክትሪኦ ከለኻ፣ ናቱ ብድሆታት ግን ኣለዎ። እቲ ቀዳማይ ብድሆ ብዝሓውነት ወይ ድማ ማጆሪቲዝም ዝበሃል ነገር እዩ ማለት እዩ። ስለዚ ዝበዝሑ ነቶም ውሑዳት ወይ ነቶም ተቃወምቲ ማለት እዩ ጉጅለታት ክዕብልል ዘለዎ ተኽእሎ ሓያል እዩ። ስለዚ እቶም ዝበዝሑ እንድሕር ደኣ ነታ ሃገር ዘይጠቕምዋ ሓሳብ ዘለዎም ኮይኑ ክዕብልሉ ተኽእሎ ኣለዎም ማለት እዩ። ስለዚ ኢቭን ዲሞክራሲያዊት ሃገር ኮይና በቶም ሕማቕ ዝገብሩ ነገራት ዝተዓብለለት ክትከውን ትኽእል እያ፣ ወይ በቶም ሕማቕ ስነ ሓሳባት ዘለዎም ዝተዓብለለት ክትከውን ተኽእሎ ኣለዎ። እዚ ኸዓ ማጆሪቲዝም ዝብል እዩ ማለት እዩ። እቲ ካልኣይ ድማ ኮራፕሽን ኤንድ ኤሊት ካፕቸር ዝበሃል ሓሳብ ማለት እዩ። እቶም ሃብታማትን ሓያላትን ጉጅለ ኣብቲ ናይ ፖለቲካዊ ውፅኢት ብዘይ መጠን ክጸልዉ ይኽእሉ ማለት እዩ። ዳትስ ዋይ ናብ ዩኤስ ይኹን ዝተፈላለዩ ሃብታማት በዓል ዶናልድ ትራምፕ ገለ ጽልዋ ክገብሩ ንሪኦም ማለት እዩ። ስለዚ ሃብታማትን ሓያላት ሰባት ጽልዋ ክገብሩ ዝኽእሉ ሰባት ነቲ ናይ ፖለቲካዊ ውፅኢት ዓቢ ጽልዋ እዮም ዝገብሩሉ። I am pretty sure እዘን ሃገራት ዲሞክራሲያውያን ሃገራት ዝበሃላ ኤግዛምፕል ወይ ንኣብነታት ክትሰምዑ ትጽበዩ ትህሉ ትኾኑ ኢኹም። እታ ቀዳመይቲ ኣብ ዓለም ሙሉእ ፍልጥቲ ዲሞክራሲያዊት ሃገር ሃገር ገሚትኩም ክትኮኑ ትኽእሉ ኢኹም። USA ማለት እዩ፣ ዩናይትድ ስቴትስ ኦፍ ኣሜሪካ፣ ሕቡራት መንግስታት ኣሜሪካ ማለት እዩ። ኣሜሪካ ርእሰ ማላዊ ቁጠባ ዘለዋ ኮይና ውክልና እትመሓደር ዲሞክራሲያዊት ሃገር እያ ማለት እዩ። ስለዚ ኣብ ፖለቲካዊ ናጽነት፣ ውልቃዊ መሰላትን ስርዓታትን ምቁጽጻር ሚዛን ትኹረት ሂባ ድማ ትሰርሕ ማለት እዩ። ሶ እታ ቀንዲ ክትዝክርዋ ዘለኩም ውክልቲ እዮም። ተዓንተዎ ዝገለጽኩልኩም ክልተ ዓይነት ዲሞክራሲ እዮም ዘለዋ። ቀጥታዊ ዲሞክራሲ፣ ተወካሊ ዲሞክራሲ ዝበልኩኹም፣ ተወካሊ ዲሞክራሲ ገይራ እያ ትመሓደር ሕቡራት መንግስታት ኣሜሪካ ማለት እዩ። ኦልራይት፣ ካልኣይቲ ጽብቕቲ ኣብነት ኢለ ዘምጻኽዋ ድማ ጀርመን እያ። ጀርመን ድልዱል ዝኾነ ናይ ድሕነት መንግስቲ ዘለዋ ኮይና ሊበራዊት ዲሞክራሲያዊት ጀርመን ተባሂላ እውን ትጽዋዕ ማለት እዩ። ስለዚ እቲ ፖለቲካዊ ናጽነት ምስ ማሕበራዊ ድሕነት መርበባት ብምውህሃድ ካብ ኣሜሪካ ንላዕሊ ብማሕበራዊ ትኹረት ዘለዋ ሃገር እያ ትፍለጥ ጀርመን ማለት እዩ። እታ ሳልሰይቲ ምናልባት እዚኣ ዘይክትግምትዋ ትኽእሉ ኢኹም፣ ህንዲ ዲሞክራሲያዊት ሃገር እያ ማለት እዩ። ኣብ ዓለም ዝዓበየት ዲሞክራሲያዊት ሃገር ዝኾነት ህንዲ እያ። ምኽንያቱ እቲ ፖፑሌሽን ዝዓበየት ሃገር ስለ ዝኾነት ማለት እዩ። ስለዚ ስሩዕ ምርጫ ዘለዎ ኮይኑ ብዙሕ ውድባት ዝሓቆፈት ስርዓት ኣለዋ ማለት እዩ። ካብ ብልሽውናን ዘይምዕሩይነትን ዝኣመሰሉ ብድሆታት እውን ዘጋጥማ ዘሎ ሃገር እያ ማለት እዩ። ስለዚ ከም ፌደራላዊት ባይታዊት ዲሞክራሲ ሪፓብሊክ ኮይና ድማ ትሰርሕ ኣላ። ከምቲ ኣብ መጀመርያ ዝገለጽኩልኩም እዘን ሃገራት እዚአን ሙሉእ ወይ ድማ ፍጹም ዝኾነ ዲሞክራሲ ዝኽተላ ኣይኮናን። ነናተን ሕውስ ዋስ ንዐን ከከም ዝጥዕመን ግን ብኸምኡ መስርሕ ዝኽተላ ሃገራት እየን ማለት እዩ። ስለዚ ናይ ዲሞክራሲ ኣብዚ ወዲእና ኣለና። ሕጂ ናብታ ካልኣይቲ ነጥቢ ክንከይድ ኢና። ሕራይ ክቡራት ተኸታተልቲ፣ እምበኣር በጺሕናያ ዘለና ኣብታ ካልኣይቲ ስነ ሓሳብ እያ ማለት እዩ። እዛ ካልኣይቲ ስነ ሓሳብ ሶሻሊዝም ትበሃል። ብትርጉማ ክንጅምር ኢና፣ ብድሕሪኡ ቀንዲ መትከላታ፣ ብድሆታት፣ ድሓር ድማ ናብ ኣብነታት ክንከይድ ኢና። ትርጉም ናይ ሶሻሊዝም ቀዳማይ ዝያዳ ፍትሓዊ ምክፍፋል ሃብትን ጸጋታትን ዝዓለመ ኮይኑ፣ ሓበራዊ ናይ መንግስቲ ዋንነት ምቁጽጻርን ኣገባባት ምፍራይ፣ ንኣብነት ፋብሪካ፣ መሬት፣ ጸጋታት እዩ ዝጣበቕ ማለት እዩ። ስለዚ ሶሻሊዝም ዝብል ኣመር መንግስታዊ ዋንነት ዘለዎ ወይ ቁጽጽር ዘለዎ ኮይኑ፣ ንኹሉ ሰብ ማዕረ ዝኾነ ናይ ሃብትን ጸጋን ምምርቃሕ እዩ ዝኣምን ማለት እዩ። ቀንዲ መትከላት ናይ ሶሻሊዝም ቀዳማይ ቁጠባዊ ማዕርነት። ስለዚ ዳግመ ምምቕራሕ ሃብቲ ብገስጋስ ግብሪ ወይ ድማ ታክስ ኮሌክሽን ማለት እዩ። ጎስጓስ ግብሪ እንዳገበሩ መደባት ድሕነትን ህዝባዊ ዋንነትን ወሰንቲ ኢንዱስትሪታትን እንዳተኸሉ እዮም ዝኸዱ ማለት እዩ። ስለዚ ቁጠባዊ ማዕርነት ሓደ ቀንዲ መትከል ናይ ሶሻሊዝም እዩ ማለት እዩ። ካልኣይ ማሕበራዊነት ዝበሃል ወይ ሶሻል ኦነርሺፕ ዝበሃል ሓሳብ እውን መትከል እዮም ዝኽተሉ ማለት እዩ። ስለዚ ቁልፊ ኢንዱስትሪታትን ሃብትታትን ብሓባር ብህዝቢ ወይ ብመንግስቲ ዝውነኑ እምበር ብውልቀ ሰባት ዝውነኑ ትካላት ወይ ኢንዱስትሪታት የለውን ማለት እዩ። ቀንዲ መትከላት ናይ ሶሻሊዝም ድማ ቁጠባዊ ማዕርነት ሓደ ካብቲ ቀንዲ መትከል ናይ ሶሻሊዝም እዩ ማለት እዩ። ስለዚ ዳግመ ምምርቃሕ ሃብቲን ብጎስጓስ ግብሪ ወይ ድማ ታክስ ኮሌክሽን ብምግባር መደባት ድሕነትን ህዝባዊ ዋንነትን ወሰንቲ ኢንዱስትሪታት ዝበልዎም ብምትካል እዮም ዝኸዱ ማለት እዩ። እቲ ካልኣይ መትከል ድማ ማሕበረ ዋንነት። ሶ እዚ ሶሻል ኦነርሺፕ ዝበሃል ድማ ቁልፊ ኢንዱስትሪታት ብምትካል ሃብትን ብሓባር ብህዝቢ ወይ ብመንግስቲ ዝውነን እምበር ናይ ግለሰባት ዝውነኑ ኣይኮኑን ማለት እዩ። እቲ ሳልሳይ ዌልፌር ዝበሃል ነገር ማለት እዩ። መብዛሕትኡ ኣብ ኤውሮጳ ዘለዋ ሃገራት ዝጥቀማሉ፣ እዚ ዝኾነ ሰብ ኣብ ድኽነት ከም ዘይወድቕ ዝሕግዝ ድልዱል መርበብ ድሕነት ኮይኑ፣ ክንክን ጥዕና፣ ትምህርቲ፣ ዝተፈላለዩ ኣባይቲ፣ ናይ ሓበራዊ ኣባይቲ ብምትካል ድማ የካይድዎ ማለት እዩ። እቲ ናይ መጨረሽታ ቀንዲ መትከል ናይ ሶሻሊዝም ድማ ብምትሕብባር ኣብ ልዕሊ ውድድር ዝብል እምነት እዩ ዘለዎ ማለት እዩ። ስለዚ ኣብ ሓበራዊ ዕላማታት ብምትሕብባር ኣብ ውልቃዊ ውድድር ዘይምትኳር እዮም ዝኣምኑ። ስለዚ ናብተን ፍልልያት ድማ ሕጂ ክንርኢ ኢና። ፍልልያት ናይ ሶሻሊዝም ኣብ ክልተ ዝተመቕለ ኮይኑ፣ እቲ ቀዳማይ ዲሞክራሲያዊ ሶሻሊዝም ይበሃል፣ እቲ ካልኣይ ድማ ሰውራዊ ሶሻሊዝም ይበሃል ማለት እዩ። ስለዚ እቲ ዲሞክራሲያዊ ሶሻሊዝም ዝበሃል ኣብ ሲቪላዊ ሓርነት፣ ንኣብነት ሃገራት ላይክ ከም ናይ ስካንዲኔቪያ ኤውሮጳ ሃገራት ማለት እዩ፣ ትኹረት ብምግባር ዲሞክራሲያዊ ዲሞክራሲያዊ ኣገባብ ንሶሻሊዝም ላይክ ሓናፊፆም ዝኸዱ እዮም ማለት እዩ። ስለዚ ዲሞክራሲያዊ ሶሻሊዝም ማለት ዲሞክራሲን ሶሻሊዝምን ብሓንሳብ ዝጥርንፍወን ማለት እዩ። እቲ ካልኣይ ድማ ሰውራዊ ሶሻሊዝም ይበሃል ማለት እዩ። ናይዚአን እውን ኣብነታት እውን ከርእየኩም እየ ፅኒሕ ኢለ። እዚ ሰውራዊ ሶሻሊዝም ዝበሃል ድማ ሶሻሊዝም ንምዕዋት ርእሰ ማላዊ ስርዓት፣ ንኣብነት ማርክሳዊ ወይ ማርክሲዝም ዝበሃል ሓሳባት ሰሚዕኩምዎ ትፈልጡ ትኾኑ ኢኹም። ብሰውራዊ ብምግልባጥ ሓደ ኣገዳሲ ነገር እዩ፣ ዘድሊ ነገር እዩ ኢሎም እዮም ዝኣምኑ ማለት እዩ። ስለዚ ሰውራዊ ሶሻሊዝም ነዚ ይመስል። እንተኾነ ግን ነዚ ሶሻሊዝም ድማ ናቱ ብድሆታት ኣለዎ ማለት እዩ። ስለዚ እቲ ቀንዲ ብድሆታት ቢሮክራሲ እዩ። ቢሮክራሲ ድማ ማእከላይ ቁፅፅር ናይ ዘይብቑዓትን ሕፅረት ምህዞን ከስዕብ ይኽእል። ስለዚ ማእከላይ ቁፅፅር ናይ ፋይናንስ ይኹን ናይ ኩሉ ማእከላይ ቁፅፅር እንድሕር ዳ ኮይኑ ዘይብቑዓት መራሕቲ ኣብ ኢድ ዘይብቑዓት መራሕቲ ክወድቕ ይኽእል ማለት እዩ። እቲ ካልኣይ ናጽነት ኣንጻር ማዕርነት ወጥሪ ይፈጥር ማለት እዩ። ስለዚ ውልቃዊ ናጽነት ምስቲ ሓበራዊ ጽቡቕ ሚዛን ምሃብ ከቢድ ክኸውን ይኽእል እዩ። ስለዚ እዚአን ክልተ ብድሆታት ኣለዎም። እተን ኣብነታት ወይ ድማ ግሬት ኤግዛምፕል ኢለ ሓሲበን ዘለኹ ናይ ሶሻሊዝም ቀዳመይቲ፣ ምናልባት ኣብዚኣ ዘለኹም ናይ ሽወደን ክትኮኑ ትኽእሉ ኢኹም፣ ቀዳመይቲ ሽወደን እያ ማለት እዩ። ሽወደን መብዛሕትኡ ግዜ ከም ሓንቲ ኣብነታዊት ዲሞክራሲያዊት ሶሻሊዝም ወይ ድማ ናይ ሶሻል ዲሞክራሲ እያ ትኽተል ማለት እዩ። ብኸምኡ እያ ድማ ትፍለጥ። ኣድማሳዊ ክንክን ጥዕና፣ ነፃ ናይ ቤት ትምህርቲ ኣገልግሎት፣ ሓያል ሓለዋ ጉልበት ዘለዋ ናይ ድሕነት መንግስቲ ዘለዎ ኮይኑ ርእሰ ማላዊ ቁጠባ እውን ዝሓቆፈ እዩ ማለት እዩ። ከምቲ ዓንተዎ ዝበልኩኹም ሶሻሊዝም ናይ ግላዊ ዋንነት ኣይፀቕጥሉን እዮም። መብዛሕትኡ ኣብቲ ናይ ሓበራዊ ዋንነት እዮም ዝፀቕጥሉ ማለት እዩ። ሽወደን ግን ነዚ ቁጠባዊ ዋንነት ከምኡ ብምትእትታው ከምኡ ድማ ናይ ባዕሎም ዲሞክራሲ ብምግባር ክልቲኡ ዝተሃናፈፀ ዓይነት ሲስተም እያ ትጥቀም ማለት እዩ። ስለዚ እዚኣ እታ ቀዳመይቲ ኣብነት ናይ ሶሻሊዝም እያ ማለት እዩ። እታ ካልኣይቲ ኣብነት ድማ ምናልባት ገሊኹም እውን ናይ ኖርዌይ ክትህልዉ ትኽእሉ ኢኹም። ኖርዌይ ካልኣይቲ ናይ ሶሻሊዝም ጽብቕቲ ኣብነት እያ ማለት እዩ። ኖርዌይ ከም ናይ ሽወደን ዝተሓወሰ ቁጠባ ዘለዋ ኮይና መንግስቲ ኣብ ምምሕዳር ህዝባዊ ጸጋታት ንኣብነት ነዳዲ ዓቢ ተራ ዝፃወት ኮይኑ ናይ ብሕቲ ትካላት ወይ ድማ ኢንዲቪጁዋል ቢዝነስስ ማለት እዩ ዕዳጋታት እውን ሞር ክህልዎም ከዓ ተተባብዕ ማለት እዩ። ስለዚ ኖርዌይ ከዓ ከምኡ ሃንፋፅ ናይ ሶሻሊዝም ኤንድ ዲሞክራሲ ብምግባር ዝያዳ ግን ኣብቲ ናይ ቁጠባዊ ዕቤት እውን ትጉስጉስ ማለት እዩ። እታ ናይ መጨረሽታ ሶሻሊዝም ክበሃል ከሎ ኣብ ኣእምሮይ ንዓይ ፐርሰናሊ ትመፃኒ። መብዛሕትኡ ሰብ ድማ ሶሻሊዝም ክበሃል ከሎ ቀዳመይቲ ኣእምሮኡ ትመፅኦ ናይ ኩባ እያ ማለት እዩ። ወላ እታ ባንዴራ ገለገለ ከማን ማርክሲዝም ከምታት ክታሽሙ ገብሩ ምናልባት ርኢኹሞ ትኾኑ ኢኹም። ኤኒዌይስ ኩባ ሓንቲ ካብተን ውሑዳት ዝተረፋ ሲቪላዊት ሪፓብሊካዊት ዝኾነት ኩባ እዮም ዝብልዋ ማለት እዩ። ሲቪል ኤንድ ብመንግስቲ ዝቆፃፀር ቁጠባ ዘለዋ ኮይና ውሱን ናይ ብሕቲ ትካላት እዩ ዘለዋ ማለት እዩ። ስለዚ ናይ ግልኻ ትካላት ብዙሕ ዝጉስጎሰላ ኣይኮነን። መብዛሕትኡ ብመንግስቲ ዝቆፃፀር ትካላት እዩ ዘለዋ ማለት እዩ። ስለዚ ኣብቲ ክንክን ጥዕና፣ ኣብ ትምህርቲ ዘተኮረት ኮይና ምስ ዘይብቑዓትን ቁጠባዊ ደውታን ድማ ትቃለስ ማለት እዩ። Sometimes, you know, there is a ድስኩል ናይ ቁጠባ ዓቕሚ ማለት እዩ። ስለዚ ብኸምኡ እያ ትቃለስ ዘላ at the moment። ግን ዘይብቑዓት መሪሕነታት እውን ይመፅዋ እዮም ኩባ ማለት እዩ። So እሱታት ኣሎ ኣብቲ ናይ ዴሞክራሲ side of it ማለት እዩ። ግን ናይ ሶሻሊዝም ፅብቕቲ ኤግዛምፕል ወይ ኣብነት ክትከውን ትኽእል ግን ኩባ እያ ማለት እዩ። ሕጂ ናብቲ ሳልሳይ ኣመር ክንመፅእ ኢና ማለት እዩ። ከምቲ ገሚትኩሞ ዘለኹም እዚኣ ናይ መጨረሻ ክትከውን እያ። ኣብ ዝቐፃሊ ቪድዮታት ግን እንዳቐፀልክዎ ንኣብነት ኣናርኪዝም ገለ ዝበሃሉ እውን ካልኦት ሓሳባት ኣለዉ ማለት እዩ፣ ምስ ናይ በዓል ዲሞክራሲ ዝወዳደር። ስለዚ ናይ ሎም መዓልቲ ግን ሰለስተ ነጥቢ ሒዘልኩም ዘለኹ። እታ ሳልሰይቲ ነጥቢ ድማ ኮሚኒዝም ዝብል እዩ ማለት እዩ። ስለዚ እቲ ቀዳማይ ንሪኦ ትርጉም፣ ድሕሪኡ እቲ ቀንዲ መትከላት፣ ድሕሪኡ ብድሆታት፣ ድሓር ድማ ኣብነት ዝኾና ሰለስተ ሃገራት ድማ ክንርኢ ኢና ማለት እዩ። እታ ቀዳመይቲ ትርጉም ናይ ኮሚኒዝም ከምቲ ብካርል ማርክስ ዝበሃል ወይ ማርክሲዝም ዝበሃል ሙቭመንት ማለት እዩ። ምናልባት ዓንቶ ጠቒሰያ ነይረ ክኸውን ይኽእል እየ። ስለዚ ማርክሲዝም ዝበሃል ክለ ሓሳብ ኮይኑ ንኩሉ ንብረት ማሕበረሰብ ዝውንኑን ነፍሲ ወከፍ ሰብ ድማ ከከም ዓቕሙን ድሌታቱን ክሰርሕ ይኽእል እዩ። ከከምቲ ዝሰርሖ ድማ ይሽለም ወይ ዝሽለሞ ደርብስ ኣለዎ ኢሎም ይኣምኑ ማለት እዩ። ሃገር ዘይብሉ ሕብረተሰብ ዝሓስብ ስነ ሓሳብ እዩ ማለት እዩ። ስለዚ ኮሚኒዝም ዝበሃል ኣመር፣ ኮሚኒዝም እዘን ዝስዕባ ቀንዲ መትከላት ድማ ኣለወን ማለት እዩ። እታ ቀዳመይቲ ናይ ዋንነት፣ ናይ ሓባር ዋንነት እዩ እቲ ቀንዲ መትከል ናይ ኮሚኒዝም። እዚ ድማ ኩሎም ኣገባባት ብምፍራይ ብሓባር ዝውነኑ ኮይኖም ናይ ብሕቲ ንብረት የብሎምን ማለት እዩ። ስለዚ ኩሉ ኣብታ ሃገር ዘሎ ናብ ናይ ሓባር ዕላማ እዩ ዝፅዕር፣ ናይ ሓባር ፍርያት ድማ ኢንጆይ ይገብር ማለት እዩ። እዚ ናይ ሓባር ዋንነት ዝብል መትከል ኮይኑ፣ እቲ ካልኣይ ድማ ምድምሳስ መንግስቲ ዝብል እዩ ማለት እዩ። እዚ ኸዓ ኣብ መወዳእታ መልክዑ ሰባት ብዘይ ምግዳድ ወይ ድማ ድርባዊ ቃልሲ ብስኒት ስለ ዝነብሩ መንግስትስ ኣየድልን እዩ ኢሎም እዮም ዝኣምኑ ማለት እዩ። ስለዚ ምድምሳስ መንግስቲ ሓደ ከምቲ ቀንዲ መትከል ናይ ኮሚኒዝም እዩ ማለት እዩ። እታ ሳልሰይቲ ድማ ነፍሲ ወከፎም ከከም ዓቕሞም ዝብል መትከል እዩ ማለት እዩ። ናብ ነፍሲ ወከፎም ከከም ድላዮም ከም ውልቀ ሰባት ኣብ ዓቕሞም ተመርኪሶም ኣብ ሕብረተሰብ ኣበርክቶ ክገብሩን እቲ ድሌታቶም ተመርኪሶም ዝፀዓሩሉ ድማ ጸጋታት ክረኽቡ ማለት እዩ። ስለዚ ኩላ ሰበይ በብፋንጣኻ ዝዓይነቱ ካይዳ እዮም ዝኸዱ ማለት እዩ። ሕጂ ድማ ኣብ ፍልልያት ናይ ኮሚኒዝም ክንርኢ ኢና። ስለዚ ኮሚኒዝም ኣብ ክልተ ዝተፈላለያ ዓይነት ሓሳባት እየን ዝኣምና። እታ ቀዳመይቲ ማርክሲዝም ሌኒኒዝም ዝበሃል እዩ ማለት እዩ። እዚኦም ክልተ ዓይነት ሓሳባት እዮም። እዚ ኸዓ ሰውራ ክመርሕን ምልካዊ ስርዓት ክምስርትን፣ ላይክ፣ ናይ ባዕሉ ሕብረት ሶቪየት ክህልዎ፣ ንኣብነት ናይ ቻይና፣ ላይክ፣ ሶቪየት ዩኒየን ዝበሃሉ ሓሳባት ምናልባት ሰሚዕኩሞም ትፈልጡ እንድሕር ደኣ ኮይንኩም፣ ቅድመ ኩነት ወይ ሰልፊ ክህሉስ ይጣበቕ ማለት እዩ። እዚኦም ሰውራ ላይክ፣ ሬቮሉሽን እዮም ዝኣምኑ ማለት እዩ። ኣብ ሰውራ ምትካል፣ ሰውራ ምምራሕ እዮም ዝኣምኑ እዞም ማርክስነት ሌኒኒዝም ዝበሃሉ ማለት እዩ። እቲ ካልኣይ ድማ ኣናርኮ ኮሚኒዝም ዝበሃል እዩ ማለት እዩ። እዚ ኸዓ ቀጥታዊ ሃገር ዘይብሉ ኮማዊ መነባብሮ ዘጉልሕ ኮይኑ ኣድላይነት መንግስቲ ድማ ዝነጽግ እዩ ማለት እዩ። ሶ እዞም ኣናርኮ ኮሚኒዝም ዝበሃሉ መንግስቲ ዝበሃል ኣየድልየናን እዩ፣ ባዕልና ንባዕልና ክንመሓደር ንኽእል ኢና፣ ኩሉ ሰብ ነናቱ እንድሕር ደኣ ዝጽዕር ኮይኑ፣ ጽቡቕ ዝኾነ ናብራስ ክንነብር ንኽእል ኢና ኢሎም ንመንግስቲ ዝነጽግ ሓሳብ እዩ ዘለዎም ማለት እዩ። ወይ ድማ ኣድላይነት ናይ መንግስቲ ኣይድግፍዎን እዮም። ስለዚ ናይ ኮሚኒዝም ድማ ናይ ባዕሉ ብድሆታት ኣለዎም። እዚ ብድሆታት ናይ ኮሚኒዝም ድማ ፍጹም ምልካውነት ወይ ድማ ቶታሊታሪዝም ዝበሃል ብተግባር ብዙሓት ኮሚኒስታዊ መንግስታት ምልካውያን ኮይነን ተቃውሞ ዓፊነን ስልጣነን ዘማእክላ እየን ማለት እዩ። እዚ ድማ ምናልባት ሓንቲ ጽብቕቲ ኤግዛምፕል ናይ ኤርትራ ክንርኢ ንኽእል ኢና ማለት እዩ። ቶታሊታሪያን ጋቨርንመንት ወይ መንግስቲ እንድሕር ደኣ ሃልዩ ብተግባር ብዙሓት ኮሚኒስታዊ መንግስታት ምልካውያን ኮይነን እየን ማለት እዩ። ሓደ ካብኣተን ድማ ናይ ኤርትራ መንግስቲ እዩ። ስለዚ ፍጹም ምልካውነት ዝበሃል እዩ እዚ። ሓደ ሰብ ናብ ስልጣን ይመጽእ እሞ ንሱ ገባርን ሓዳግን ናይታ ኮሚኒቲ ወይ ናይታ ሃገር ይኸውን ማለት እዩ። ስለዚ ንሱ ፍጹም ምልካውነት ከጋጥም ይኽእል እዩ፣ ኮሚኒዝም ዝኣምና ሃገራት ማለት እዩ። ካልእ ቁጠባዊ ደውታ ወይ ድማ ዝግታ ከጋጥም እውን ይኽእል እዩ። እዚ ድማ ብዘይ ናይ ዕዳጋ ምትብባዕ ምህዞን ፍራይነትን ክጎድል ይኽእል ማለት እዩ። ስለዚ ወላ ሓደ ኢንሰንቲቭ ስለ ዘይብሉ ሰብ፣ ኣንቲ ከምቲ ዓንተዎ ዝገለጽኩልኩም ናይ ሓበራዊ ሃብቲ፣ ናይ ብሓበራዊ ጸጋ፣ ናይ ሓበራዊ ጥቕምታት ኢኻ ኩልኻ ትጽዕር ማለት እዩ። ስለዚ ሰባት ብግሎም ከፍርዩን ክመሃዙን ክጣበቡን ዘለዎም ተኽእሎ እናጎደለ ይኸይድ። ስለዚ እዚ ቁጠባዊ ደውታ ከዓኒ ማዕብል ማለት እዩ። እቲ ናይ መጨረሽታ ብድሆታት ናይ ኮሚኒዝም ድማ ባህሪ ወዲ ሰብ እዩ ማለት እዩ። ስለዚ ነቐፍቲ ናይዚ ሓበራዊ ዋንነት ኣንጻር ተፈጥሮኣዊ ርእሰ ማልነት ስለ ዝኾነ፣ ርእሰ ረብሓን ውድድርን ስለ ዝደልዩ፣ ነዚ ክማጎትዎ ይኽእሉ እዮም ማለት እዩ። እቲ ባህርያት ናይ ደቂ ሰባት ባዕሎም ክሓድሩ፣ ናይ ባዕሎም ነገር ክጽዕሩ፣ ናይ ባዕሎም ነገር ክደልዩ ስለ ዝደልዩ፣ ስለዚ ኮሚኒዝም ዘለወን ሃገራት እቶም ብግሎም ክዓብዩ ዝደልዩ ሰባት ነቐፍቲ ወይ ድማ ሓበራዊ ዋንነት ዝነጽጉ ግለሰባት ተጥሪ ማለት እዩ። ስለዚ ሕጂ ኣብታ ናይ መጨረሽታ ኣብነታት ናይ ሃገራት ክንርኢ ኢና፣ ኮሚኒዝም ዝኽተላ ሃገራት። ከምቲ ዓንተዎ ግን ኩሉ ግዜ ሪማይንድ ክገብረኩም ዝደሊ፣ ሙሉእ ወይ ድማ ፍጹም ዝበሃል ኮሚኒዝም ዝጥቀማ ሃገራት ኣዝየን ውሑዳትን ውሱናትን እየን። ንሳተን ከማን ነናተን ህንፋጽ ካብቲ ናይ ካልእ ሓሳባት እውን ኣለወን ማለት እዩ። ስለዚ እታ ቀዳመይቲ ክንሪኣ ንደሊ ሰሜን ኮርያ ናይ ኤርትራ እያ ማለት እዩ። ስለዚ እዚ North Korea of Africa ኢሎም ዝርእይዋ ኤርትራ ከም ሓንቲ ኮሚኒስት ሃገር እያ ትፍለጥ ማለት እዩ። እዚ ድማ ሓደ ዓይነት ስታሊናዊ ኮሚኒዝም ፕራክቲስ ትገብር ማለት እዩ። ስለዚ መንግስቲ ዳርጋ ኩሉ መዳያት ቁጠባውን ፖለቲካውን ህይወት ዝቆጻጸር ኮይኑ፣ ኣዝዩ ወተሃደራውን ካብ ናይ ቁጠባ ዓለም ከኣ ዝተነጸለን እዩ ማለት እዩ። ስለዚ እዚ ቶታሊታሪያኒዝም ክንብሎ ንኽእል፣ ዲክቴተርሺፕ ክኸውን ይኽእል፣ ሓደ ካብቲ ቀንዲ ናይ ኮሚኒዝም ኣብነት እዩ ማለት እዩ። ስለዚ ካልኣይቲ ድማ ሰሜን ኮርያ እውን ከምኡ the same፣ ኣዝዩ ወተሃደራዊ፣ ካብቲ ናይ ዓለም ኢኮኖሚ፣ ዓለም ለኻዊ ኢኮኖሚ ነናተን ኣለዎም ምሽ፣ ካብቲ ናይ ዓለም ለኻዊ ኢኮኖሚ ወፅያ ናይ ባዕላ ቁጠባ ክትምስርት ትፍትን፣ ግን መብዛሕትአን ከዓ ዕዉታት ኣይኮናን ማለት እዩ። ስለዚ ሓንቲ ካብኣተን ድማ ኤርትራን ሰሜን ኮርያን እየን ማለት እዩ። ካልኣይቲ ኣብነት ኮይና ኣምፅያ ዘለኹ ድማ መብዛሕትአን ናይ ኤስያውያን ሃገራት እየን ኮሚኒዝም ዝኽተላ ማለት እዩ። ቻይና ሓንቲ ካብኣተን እያ። ቻይና ንነብሳ ኮሚኒስት ሃገር ኢላ እያ ትገልፃ። እንተኾነ ግን ኣብ ትሕቲ ቁፅፅር ኮሚኒስት ፓርቲ ኮይና ብናይ ብሕቲ ትካላት ወይ ድማ ግላዊ ትካላት ዘለዋ መንግስቲ ክተመሓደር ርእሰ ማላዊ ቁጠባ ተሰጋጊራ ኣላ ማለት እዩ። ስለዚ ትራንዚሽን ገይራ። ቅድሚ ሕጂ ኣብሶሉት ኮሚኒዝም እዩ ነይሩ፣ በቃ ወላ ሓደ ተሽሙ ዘይብሉ። ድሓር ግን ሕጂ ግን ትራንዚሽን እናገበረ ናይ ርእሰ ማላዊ ቁጠባ ተሰጋጊራ ኣላ ቻይና ከም ሃገር ማለት እዩ። ስለዚ እቲ ፖለቲካዊ ስርዓት ምልካዊ ኮይኑ እንዳቐፀለ ግን ከዓ ብቁጠባ ናይ መንግስቲ ርእሰ ማላውነት እውን ይፅጋዕ እዩ ማለት እዩ። ኢቨን ዶ ከምዚ ሙሉእ ብሙሉእ እቶም መንግስቲ ናይ ቻይና ኣዝዮም ይህብትሙ፣ ግን ከዓ እቲ ህዝቢ ዘይህብትም። እቲ መንግስቲ ባዕሉ ምስ ዝተፈላለያ ናይ ኢንተርናሽናል ኮሚኒቲስ ወይ ድማ ናይ ማሕበረሰብ ዓለም ዘለዋ ትሬድ ክገብር ድላዩ ክሰርሕ ይኽእል እዩ፣ ግን እቶም ህዝቢ ግን ከምኡ ትሬድ ክገብሩ ዘይክእልሉ ዓይነት ሲስተም እዩ ፈጢሩ ማለት እዩ። ስለዚ ቻይና ሓንቲ ካብተን ኣገን ፅብቕቲ ኤግዛምፕል ናይ ኮሚኒዝም እያ ማለት እዩ። እታ ሳልሰይቲ ኣገን ግሬት ኤግዛምፕል ናይ ቬትናም፣ ናይ ኮሚኒዝም ኤግዛምፕል ቬትናም እያ ማለት እዩ። ቬትናም ድማ ምስ ቻይና ተመሳሳሊ መንገዲ እያ ትኽተል። ዕዳጋ ዝቐንዐ ሲቪላዊ ስርዓት ግን ኣለዋ ናታ ማለት እዩ። ልክዕ ከምቲ ናይ ቻይና ክገልፀልኩም ፀናሕኩ፣ ቻይና መንግስቲ እዩ እቲ ቁጠባ ዘመሓድሮ ወይ ድማ ንግዲ ዝገብር ማለት እዩ። ኣብዚ ከዓኒ ናይ ግላዊ ዕዳጋ ሲቪላዊ ስርዓት ኣለዋ ቬትናም ማለት እዩ። ግን እቲ መንግስታ ግን ልክዕ ከም ናይ ቻይና እዩ ማለት እዩ። ስለዚ መንግስቲ ንቐንዲ ኢንዳስትሪታት ዝቆፃፀር ኮይኑ ኣብ ብሕቲ ኣካላትን ትካላትን ንግድን ድማ ናይ ወፃኢ ወፍርን ክገብሩ ይተባብዖም ማለት እዩ እቲ መንግስቲ። ስለዚ ካብ ናይ ቻይና ቁሩብ ትለይ ፍልይ ዝበለ፣ ስፔሻሊ እቲ ናይ ቁጠባዊ ስርዓቶም ከዓ ይፈላለ ማለት እዩ። ስለዚ ናይ ኮሚኒዝም ነዚ ይመስል። እምበኣር ክቡራት ተኸታተልቲ፣ ናይ ሎም መዓልቲ ሓሳብና ሶሻሊዝም፣ ዲሞክራሲ ን ኮሚኒዝም እዚአን ዝረኣናየን እየን። ሆፕፉሊ ሓደ ሓድሽ ነገር ተማሂርኩም ክትኮኑ ተስፋ ይገብር። መብዛሕትና ዲሞክራሲያዊት ዝኾነት ሃገር ንክንሰርሕ ንክንመስርት ንቃለስ ኣለና ማለት እዩ። ስለዚ እዘን ሓሳባት እዚ ከዓኒ ክርዳእና ክእል ኣለዎ። ምስ ስድራ ቤትና ክንዘራረበሉ ኣለና። ኣብ ኮሚኒቲና ከም ዕላላት ክመፅእ ክኽእል ኣለዎ። ፅቡቕ ዝኾነ ርድኢት ከዓ ክህልወና እዩ ማለት እዩ። ስለዚ ኣብ ዝኸድኩሞ ድሕሪ ሕጂ ኮሚኒዝም፣ ሶሻሊዝም፣ ዴሞክራሲ ኢሎም ሰባት ክዛረቡ ከለዉ ሃልኩም ክዝክሩኒ እየ ደልየ ዘለኹ ማለት እዩ። ዝኾነ ሰብስክራይብ ምግባር ኣይትረስዑ ኢኹም። ናብ ኩሎም ፈተውትኹም ኣዝማድኩም ድማ ሼር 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 ግበሩ ኢኹም። ኣብ ቀጻሊ ብዝተፈላለየ ትሕዝቶ ክሳብ ንራኸብ ሰላም ቅነ።